እዩ ናትካ፣ ናትካ ሰብ ዝገብረካ፣ ናትካ ኣብ ዝደለኻዮ፣ ናትካ ሰብ ዝገብረካ፣ ናትካ ኣብ ርሑቕ ዘሎ መስመስታ ኣይምሰልካ ሓወይ ወጋሕታ። ኣብ ቅድሜኻ ዘሎ ወርቂ ክመስል ይኽእል እዩ ጨርቂ። ኣብ ርሑቕ ዘሎ መስመስታ ኣይምሰልካ ሓወይ ወጋሕታ። ኣብ ቅድሜኻ ዘሎ ወርቂ ክመስል ይኽእል እዩ ጨርቂ። ስለምንታይ ከምኡ ትገብር? ንሳ እኮ ቅኑዕ ነገር እያ ትገብር ዘላ። ዋላ ኣይኹን ከኣ፣ ነቲ ዝሓሰበቶን ድላያ ግን ክትሰምዓ ነይርካ። ክሕግዘካን ዝፈተነ ሰብ ብኸምዚ ዓይነት መገዲ ዓስብኻ ትገልጽ ተኾንካ፣ ትጋገ ኣለኻ ጥራይ ክብለካ ዝኽእል። እታ ዳባርከይ ዘይትገድፍ ድያ? ኦፍ ኮርስ ኣነ ክቀይማ ኣይነበረና። ግን ንሳ እውን ከምኡ ትገብር ዝነበራ ኣይመስለንን። ሓቀይ እንድየ። ካልእ ተኾይኑ ዕላማኣ ከኣ ካልእ እዩ። ለባም ክጋገስ መራግእቲ ናይ ግድፍ ዝበሃል እባ ከምዚ እዩ። ኣዳም ዝብለካ ዘሎ ቅኑዕ እዩ። ተረዲእካ ኣለኻ? መሬት ዝኣክል ኣብ ርእስኻን ኣብ ርእሴናን ቸይቸ ኢላ እያ። ሕጂ ደጊፍና ጥራይ ኢና ክንወርዳ ዘለና። ኣቲ ሓሳብ ከኣ እሞ ስምዖኒ። ሃረ። ኣነ ንሜሉ የፍቅራ እየ። ፍቕረይ ከኣ ክኽሕዳ ኣይደልን እየ። እሳ ከኣ ኣይደለየትን ኣላ። ስለዚ እንታይ ይገብር ኣለኒ? ምስ ኣብ ሓሸውየ ክኣቱ ኣለኒ? ኖ፣ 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 ኖ። እንታይ እማ ተኾንካ እታ? ኣብ ሓሸውየ ምእታው ኣይኮነን። ትምህርቲ ክትህባ ኣለካ። ብቐሊሉ ክትድርብየካ ከም ዘይትኽእል ከተረድኣ ክትክእል ኣለካ። ደሓር ከኣ ሕሰቦ እሞ፣ እቲ ዘራኸበኩም ምኽንያት እኮ ዝተመደበ ኣይኮነን፣ ኣጋጣሚ እዩ ነይሩ። ዋ፣ ስማዕ ኣሎ። ዋ፣ ክሳዕ ሕጂ ክትምለሳ ዲኻ ትሓስብ ዘለኻ? ኣቱም ሰባት፣ እቲ ጉዳይ ከምኡ ኣይኮነን። ዝደለኻ ተደለኻ፣ ኣርሴማ ንዓኻ ተገድሰካ እያ። ንእሾኽ ብእሾኽ ኢኻ ክትውጽኦ ትኽእል። እቲ ሴክሬት እባ ተረዳእዮ። ወይ መሊ ብቕንዕ ሕር ኢላ ናባኻ ክትምለስ፣ ወይ ዝተገፍዐ ልብኻ ብኣርሴማ ክድበስ። ልክዕ። እስኪ ላዕላ ኣይትበልሳ። ኖ፣ ኖ። ሴም ዓርከይ ዝዛረቦ ዘሎ ሓቂ እዩ። ክልተ ግፉዓት ከመይ ዝበለ ፍቕሪ ከተሕልፉ ኢኹም? ማለትሲ ክትፍወሱ ትኽእሉ ሰባት ኢኹም። ንስኻ ኸኣ ከምዚ መለይ ትገብሮ ዘላ ትገብር ማለት እዩ። ዴት ገለ ትጅምር። ኣታ ምስ ኣርሴማ ዘይከውን። እንታይ ኮይኑ ዘይከውን? ናይ ክላስ ፍልልይ ኣለና ከይትብል። ክልቴኹም ሓያማት ኢኹም። ማለተይ ክልቴኹም ግፉዓት። ናይ ኣርሴማ ከማን ይሓይሽ። ናይ 3 ዓመት ቁስላ ኣብ ቀረባ እዩ። ኣማን ሓወይ ከኣ ሓሙሽተ። ንሳ ክትኣቢ ዘለዋ። ኖ፣ ኖ፣ ኖ። ኣብ ርእሲ እንታይ ትብል? እንታይ፣ ዓባሴ፣ እንታይ ዝብል ማዕረግ ክትህቦ ኣለካ መስለካ? እቲ ዝገደመ ግፉዕ ድብል ማዕረግ ክትህቦ ኣለካ፣ ኖ? ናትና እዩ። ኣነ ዝገርመኒ ግን፣ ሴም ዓርከይ እንታይ እስከ? እታ ጓል መጀመርታ ክትመጽእ ከላ ድንዝስትን ዘይትተዓጻጸፍን እያ ትመስል። ከምኡ ደሓር ተረኣኻስ ወዮ ጓል ኣክቲቭ ኮይና ጸኒሓ ኢሎምኻ። ሓቅኻ እኮ ኢኻ። እዚ ሓሳባት እዚስ ከመይ ኢሉ ርእሳ መጺኡ? ግደፎ። እዚኣስ ኣነ ከማን እንስሳይ ምስ ሓሰብኩዋ። ኖ፣ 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 ሴም። ባ፣ ኣንታ፣ ኣነ ዘይሓሰብኩ ንስኻ ትሓስብ። ኖ፣ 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 ኖ። ይሄ፣ ንስኻ ትሓስቦ ትኽእል ነርካ? ኣይኮነን። እንታይ? ጥዑያት ኢለ እምበር ምሳኹም ምምኻረይ። ኣታ ኤማይ ትኾሪ እሞ። ኩራ ንግደፍ። እዎ፣ ኣይትኾሪ። ሕጂ ቁም ነገር ንዛረብ። ነዛ ጓል እዚኣ ይቕሬታ ክትሓታ ኣለካ። እሞ ኣነ ዘይበደልኩ? እንታይ ኮንኪ ደለኺ እስከ? ወላ ሓንቲ፣ የጽንዕ ኣለኹ። ዋ፣ ብገለ ነገር ዝተሸርሸርኪ ትመስሊ ኣለኺ። እንታይ ነገር ዘጋጠመ? ወላ ሓንቲ ዘጋጠመ ነገር የለን። ስቕ ኢልና እባ መጽናዕትና ንግበር። ፕሊስ በጃኽን ዘረባ ግደፋ። ዘረባ ጸሊኤ ኣለኹ ኣነ። ኣይ፣ ካባኽስ ክኢለዮ ኢልኪ እንዲኺ፣ ከምዚ እንዳገበርካ ግን መጽናዕቲ የለን። እንታይ ኮንኪ ደለኺ? ዋላ ሓንቲ ኮንኩን እኮ እብለክን ኣለኹ። ስቕ ክትብላ ትኽእላ? በጃኽን ስቕ በላ። ሜሉ፣ እንታይ ኮንኪ? ኣንቲ እንታይ ኮንኪ ዘለኺ ስኺ? እንታይ ኮንኪ ደይትነግርና? እውይ፣ ሸርሽርክና እኮ። ውይ፣ እንታይ ኮንክን ጓለይ? ካልእ ዝዕለል ዲኽን ስኢንክን? ሜሉ፣ ኣብ መንጎና ምስጢር ምሕባእ ኣሎ ድዩ? ብቐዳማይ ምሻም ዝነበረ ቆጸራ ቤላ ኣይነበረን? ወላ ሓንቲ ዘጋጠመ ነገር የለን። ስቕ ኢልካ ዘይጠቅም ነገራት በጃኻ። እውይ፣ ማራ ኬፍ ደይብልኪ ኮንኪ በቃ። ኡፍ። ኦ፣ ንስኻትክን ትገድፋኒ ትመስላኒ እንዲኽን? በላ ስምዓኒ። እንታይ ኣጋጢሙ መስለክ? ብቐዳማይ ምሻም ሻሂ ክንሰቲ ኢና ምሽ ኢለክን ነይረ። እወ። ተራኺብና ጽቡቕ እንዳዕለልና ከለና፣ ኣማንን ኣርሴማን በየን ከም ዝኣተዉ ፈለጥኩ። ኣብ መንጎስ ዘየድሊ ነገራት ክገብሩ ርእየ። ሓሳባቶም ንዓይ ንምሕራቕ እንድዩ። ኣብኡ ከም ደለኺ ከመይ ገይሮም ፈሊጦም? እንድዒ፣ ናይ ኣጋጣሚ ድዩ ፈሊጦም ድዮም ኣይፈለጥኩን። ግን ማራ ዝሕረቕ ነገር እዮም ገይሮም። ንዓይ ክሽርሽሩኒ። ኖ፣ እዚ ናይ ኣጋጣሚ ኣይኮነን። እዚ ናይ በዓል ኣዳም ስራሕ እዩ። ብገለ ይከታተሉኺ ከይህልዉ። ኦ፣ ኣቲ እዚኦም እኮ ሰባባት እዮም። ኣንቲ ይገድፉኒ እዮም። ኣነስ እንድዩ ገሪሙኒ ዘሎ። እሞ እዚ ንዓኺ እንታይ ድሕርቕ ኣለኪ? ድላዩ ምግበሩ ንዓኺ እንታይ ይምልከተኪ? ዋ፣ ኣይትገደስሎም። እንድዒ በቃ፣ ብጣዕሚ ሓሪቐ። ዋ፣ ምሻም ብጣዕሚ ጽቡቕ እንዳዕለልና ከምኡ ክገብሩ? ዋ፣ እዚኦም ዳ ህይወትኪ ክዝርጉኒ እዮም ተዓጢቖም። ሓሳባቶም ደኣ ከምኡ እዩ። ኣለኪ ምሽ ዝተጋነነ ሰሓቕ፣ ምስዕዓም፣ ዘየድሊ ነገራት። እሞ ከዓስ ኣብ ቅድመይ? ማዕረ ክንድኡ? ዋ፣ ኣርሴማ ማለት እታ በርዝደይ ክነበረት ፈዛዝ ጓል ሕጂ። ኣቲ ንሳ ክተጽልኣኒ? ንሳ እንድያ። ሜሉለይ፣ እሞ ዝኾነ ርክብ ጀሚሮም ከይህልዉ? ከምኡስ ኣይመስለንን። ኣማን ከምኡ ክገብር እባ ኣይክእልን እዩ። ሳክት ድራማ ገለ እዩ ዝኸውን። ብቐዳማይ ግን እኮ በዓል ኣዳም ኣማን ምስ ሓንቲ ጓል እቲ ጉዳይ ብጣዕሚ እንድዩ ድሕርቕ። ግን እስኺ ከይተገደስኪ ዶ ዕላል ቀጺልኪ? ከመይ ገይሩ እሞ? ሓሳባቶም ጥራይ እኮ የሕሪቕኒ። እውይ ሜሉሲ፣ እሞ ንስኺ ኸ ከምኡ ክገብሩ ከለዉስ ሕዝ ኣቢልኪ ንሻም ገለ ዓይነት ፍሬንች ኪስ ዘይትስዕሚ ነበርኪ። ንሻቶምሲ። እንድዒ በጃኺ ኢለኪ፣ ሽዑ ብጣዕሚ እየ ሓሪቐ። ኣቲ ንሻም ከማን እኮ በዲለዮ እየ። ኩሉ ዝመደቦ ሓሳባት እኮ እየ ፋሕፋሕ ኣቢለሉ። መስኪናይ ንዓይ ከተሃዳድእ ከፊእዎ መሲሉ። ንስኺ እሞ እንታይ ዘጨንቕ ኣለኪ? ኣይትሸርሸሪ። ንስኺ ጥራይ ደጊምኪ ምሻም ደይትውጺ። እወ ንሱ ደኣ። ንሳ ግን ኣብ ዘይምልከታ ጉዳይ እንዳ ኢዳ ተእቱ ዘላ፣ ንዓይ ከኣ እሱ እዩ ዘሕርቐኒ ዘሎ። ኣንታስ ደሓን ግደፍዮ። ደሓን ንስኺ እሞ ተረጋግኢ። ደሓር ከኣስ እስኺ ትመስሊ ጽብቕትስ በዞም ክልተ ደይረብሑ ግፉዓት ማዕረ ክንድዚ ክትሓርቂ? ከምኡ እንድሕር ኮንኩም እሶም ተዓዊቶምልኪ ኣለዉ ማለት እዩ። ቅጭ ኣምጽኡልካ እምበር፣ ናይ ቆልዑ ጸወታ ክትጻወቱ ኣብ ቅድመይ? ኣይትገደስሎም። ዋ። ኣጆኺ ሕጂ ተረጋግኢ። ብዛዕባኦም ኣይትሕሰቢ። እንተ ንዓኣ ግን ባዕለይ ክዕግሰልኪ። ኣይግደስን እየ። ናይታ ጓል ጥራይ እንድዩ ዘሕርቐኒ ዘሎ። ንዓኣ ከኣ ኣርሴማ! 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 ሓንሳብ ክዛረበኪ ደልየ ኣለኹ። ንዓይ ዶ? እወ። ከመይ መለ? ሓንሳብ ዶ እልልና ንዛረብ? ክሰምዓኪ። እንታይ ደኣ ከም ዘይረኣኽኒ ኮንኪ ክትከዲ ፈቲንኪ? ግብርኺ ድዩ ኣሕፊርኪ? ንኸይንዘራረብ ዝወሰንኪ ንስኺ ይመስለኒ። እንታይ ስለ ዝገበርኩ እየ ክሓፍር? ዋላ ሓንቲ ኣይገበርክን። ግን እንታይ ዓይነት ሰብ ኢኺ ንስኺ? ስለምንታይ ኢኺ ንዓይ ትፈታተንኒ ዘለኺ? ቀስ ኢልኪ እሞ ተዛረቢ። እንታይ ኮንኪ? ከም ዘይፈለጥኪ እባ ኣይትኹኒ። እቲ ቅድሚ ትማሊ ዝገበርክዮ ኸ ረሲዕክዮ ዲኺ? ረሲዕክዮ? ብዛዕባ ምንታይ ትዛረቢ ኣለኺ ኣይፈለጥኩን እንድየ። ግን ድላየይ እንተገበርኩ ንዓኺ ይምልከተኪ? ከምዚ ዓይነት ሰብ ትመስልኒ ነበርክን። ንዓይ ከተሕርቒ ኢልክስ ኣብ ቅድመይ ዘየድሊ ነገራት ትገብሪ ኔርኪ። ካብ ህይወትና ተወጻኺ ግን ክሕሸኪ እዩ። ብትኽክል ይርደኣኪ ኣሎ ምሽ? ደሓር ከኣስ እንታይ መጺእኒ እየ ንዓኺ ከሕርቕ ዝፍትን? ኣብኡ ከም ዝነበርኪ ከማን ኣይረኣኹክን። ድላየይ ክገብር ግን መሰል ኣለኒ መስለኒ። ኣቲ ንሱ ድላይኪ ክትገብሪ ትኽእሊ ኢኺ። ከምዚ ዓይነት ጸወታ ግን ምሳይ ኣየድልየክን እዩ። ሕራይ? ምሽ እንተደሊኺ ጠርንፍዮ ዶ ገለ ዶ ኢልኪ ትወራዘዪ ኔርኪ? ቀኒእኪ ዲኺ? እንታይ መጺእኒ እየ እባ ዝቐንእ? ሕጂ ከማን ድላይኪ ግበሪ፣ ክትጥርንፍዮ ትኽእሊ ኢኺ። ደድሕረይ እንዳመጻኹም ግን ህይወተይን መደባተይን ፋሕፋሕ ኣይተብሉለይ። ቀዳማይ ነገር ንሕና ደድሕሬኺ መጸና። ከማን ክትወጺ ከለኺ ኢና ርኢናኪ። ደሓር ከኣ ንስኺ ትስልይና ዝነበርኪ ኢኺ ትመስሊ። ኣብ ጣውላና ዝሰሓቕናዮስ ንዓኺ ዝምልከት ኣይኮነን። ስራሕ ስኢነ ክስልየኩም ግን ክብረት ሰብ ሃልኺ። ኣየለን ግን ክነጻጽየኪ ምዃነይ ፍለጢ። ኣይትገድፊ ዲኺ? ሕጂ እንታይ ኢኺ ትብሊ ዘለኺ? ናብ ኣማን ገጽክስ ኣይትቕረቢ ድዩ? ኣቲ እሱ ድላይኪ ግበሪ፣ ተደሊኺ ቅረቢ፣ ተደሊኺ ርሓቒ፣ ንዓኺ እዩ ዝምልከት። ከምዚ ዝገበርክዮ ግን ከይትደግምዮ እየ ዝብለኪ ዘለኹ። ከምቲ ንስኺ ተቋጺርኪ ዝነበርኪ፣ ንሕና ኸኣ ተቋጺርና ኢና ኔርና። ንኣማን ከምዚ ጌርኪ ተጻዊትክሉ ከይኣኽለክስ ኣይትሓፍርን ዲኺ ኸ? መሊስኪ ኸኣ ከምዚ ኢልኪ ክትዛረቢ? ንሱ ኣይምልከተክን እዩ። ኣብዚ ጣልቃ ኣይትእተዊ። ክብረትኪ ሓሊኺ ትኸዲ ክሕሸኪ። ኣንቲ ሓፍተይ፣ እንታይ ክንገብር ከም ዘለና፣ ፍቕርና ኣበይን ብኸመይን ክንገላለጽ ከም ዘለና ንስኺ ክትነግርና ኣይኮንክን። ኣቲ ስቕ ኢልኪ ትዛረቢ። ኣማን ምሳኺ ፍቕሪ ክጅምር ኣይክእልን እዩ። ዋላ እስኺ ተተመነኽዮ፣ ኣማን ግን ንዓኺ ዝበቅዕ ኣይኮነን። ኩሉ ባዕልኺ ኢኺ ትውስኒ ምሽ? በሊ ክነግረኪ፣ ንስኺ ተጠንቀቒ። ኣብ ህይወትናን ፍቕርናን ጣልቃ ኣይትእተዊ። ፍቕርና? ውይ! ኣማን ስራሕ ስኢኑስ ምሳኺ ፍቕሪ ክጅምር? ምሳይ ስለ ዝተፈላለየስ ስቕ ኢሉ ምስ ሓንቲ ግፍዕቲ ክጅምር ኣይክእልን እዩ። ኣጸቢቐ እየ ዝፈልጦ። ብኸመይ ደኣ ፈሊጥኪ ጓለይ? ኣማን እንትርፎ ንዓይ ንኻልእ ከፍቅር ኣይክእልን እዩ። ኣጸቢቐ እየ ዝፈልጥ። እንተደለየ ኸኣ ሕጂ፣ ሕጂ፣ ሕጂ ክመልሶ ይኽእል እዩ። ትርጉም ዘይብሉ ነገር ተተዛረብና ጥቕሚ የብሉን። ሕጂ ግን ስራሕ ኣለኒ ክገድፈኪ። ቻው። ከርእየኪ እንድየ ደሓን፣ ክነጻጽየኪ እየ ኸኣ። ኣነ እኮ ኣይተቐየምክዎን። እቲ ጌጋ ናተይ እዩ። ጽቡቕ ዝገበርኩ መሲሉኒ እየ ኸኣ። እሞ ጽቡቕ ስራሕ እንዲኺ ሰሪሕኪ። ንስኺ እኮ ነብሱ ካብ ዘዋድቕ ኢልኪ ዝገበርክዮ እዩ። እዋ፣ እሞ ንስኹም ኣይተረድኦን። ዘይመርጾን ዘይኣምነሉን ነገር ክገብር ስለ ዝደፋፈእክዎ ናተይ ጌጋ እዩ። እዚ እሞ ተቐይምክዮ ኣለኺ ማለት እኮ እዩ። ንሱ ምስ ውንኡ የለን። ዝገብሮን ዝዛረቦን ፈጺሙ ኣይፈልጥን። ንሱ ደኣ ይርድኣኒ። ስምዒት ስለ ዝሓለፍክዎ ጽቡቕ ገይረ ይርድኦ እየ። ማዕረ ክንድኡ ምምዝዛን ክስእን ግን ኣይግብኦን እዩ። ሓቀይ? እወ ልክዕ ኣለኺ። ግን ንስኺ ክትርድእዮ ስለ ትኽእሊ ኢና ተሓባበሪ ንብለኪ ዘለና። በቃ ኣታ ኣርሱ ኣይተካብዲ። ኤሚ፣ ደሓን ዶ? ኤማ። ኣታ እሞ እስኹም ይዕልሉ፣ ንሕና ክንገድፈኩም። ንእሽተይ ከምዚ ውራይ ገለ መሰለ። ኣታ ክንደይ ሃተፍተፍ ክትብል ኢኻ? ክንምለስ ኢና ኣርሱ። ከምታ ዝተባሃልናያ ሕራይ ዶ? ልክዕ ድሕሪ ሰዓት። ሶሪ፣ ፍቓድኪ ተኾይኑ ኣነ ክዛረብ ዶ? ወይ ንስኺ ክትዛረቢ? ተዛረብ፣ ጸገም የለን። ኣረ፣ ብዛዕባ እቲ ብቐዳማይ ዝተዛረብኩኺ ይቕሬታ ክሓተኪ መጺአ። ማለት ስምዒታዊ ኮይነ ዝሃስየኪ ዘረባ ተዛሪበ መስለኒ። ከመስግነኪ እዩ ዝግባኣኒ ነይሩ። ዝኾነ ግን ደሓን፣ ከም ዘየጋጠመ ንቑጸሮ። ማዕረ ክንድኡ ኣገዳሲ ኣይኮነን። ኣይትጨነቐሉ። ምናልባት ዘየድሊ ነገራት ፈጢረ ኸኣ ክኸውን ይኽእል እዩ። ግን ኣይሓስበልካን። ኖ፣ እሱ ደኣ ኣነ እየ ተጋግየ። እዚ ኸኣ ተወጃቢርኒ ስለ ዘሎ እዩ። እምበር ቅኑዕ ኮይኑ ጌጋሲ ክልቴና ብሓደ ዝገበርናዮ ነገር እዩ። ተጋገኽን መስለኒ ዓሻ እየ። መን ዓሻ ኢልካ? ገርሄ ኢኻ ኢለካ። ነኺስካዮ ቀኒኻ ማለት ድዩ? ኣጸባቢቕክለይ እምበር ዓይሻ እየ። ሕጂ ግን ካብ ልብኺ ይቕረ በልለይ። ይቕረ ኮንካ ክብለኒ። ጽሉል፣ ተስእ በጃኻ ኣይተሰክፈኒ። ይቕረ ኮንካ እዩ ዝበሃል። ንዘይሓስኩልካ ነገር እሞ ከመይ ኢለ ይቕረ ኢለልካ እሞ ከመይ ኢለ ትስእኒ? ሕራይ ይቕረ ኮንካ ተስእ። Thank you, thank you, thank you. ከመስግነኪ እዩ ዝግበኣኒ ነይሩ። ማለት ንስኺ ንዓይ ደጋፊተይ፣ ተኸናኻኒተይ ኢኺ። ድሕሪ ሕጂ ግን ደሓን ከምኡ ኣየጋጥምን እዩ። የቐንየለይ። ኣነ እውን ክትቅየመኒ፣ ሕማቕ ክስምዓካ ኣይደልን እየ። Thank you. ኪድ፣ ንስኻ ወላ ሓንቲ እንዲ ጥዕና ዘይብልካ፣ ኣነ ኸኣ እምበር ገድን ንዓኻ ዝኣምን። ኣራይ ደሓን ንዓይ ኣይትእመኒ እሞ፣ በሊ ናትኪ ኣዕልልና። ካብ ዝሓለፍክዮ ዝተፈለየ ናበይ እዩ ነይሩ እቲ ጉዕዞ? ዝተፈለየ ክትብል ከለኻ ከመይ ማለትካ እዩ? ከምዚ ናትካ ሪስክ ዘለዎ ገለ ማለትካ ድዩ? ደሓን፣ ንስኺ ስፔሻል ትብልዮ። ከዕልለሉ ይደልን እየ። ኖ፣ ናተይ ዶ ነጊረኪ? እወ። ግድን ከኣ ናትካ ከተዕልልኒ። ኣንታ ከዕልለሉ ይደልን እየ። ከየዕልለሉ ከኣ ምሒለ እየ። ኖ፣ ግድን ክተዕልልኒ ኢኺ። መሓላ ንመን ቀተለ ክበሃል ኣይሰማዕክን ዲኺ? ሕራይ ደሓን ሕጂ ካልእ ሕቶ ክሓተካ እየ። ማለተይ ንመዕለሊ ክኾነና ኢለ እየ። ኦኬ ሕራይ፣ ግና ፍኹስ ዝበለ ሕቶ ክኾን ኣለዎ። ኦኬ። እታ ናይ ሕልምኻ ጓል ከመይ ትመስል? ማለተይ ከመይ ኢማጅን ትገብራ? እዚኣ ማራ ቀላል ሕቶ እያ ሜሊ ሽኮር። መጀመርታ ሽማ ብመ ትጅምር፣ ክትሪኣ ከለኻ ፍሽኽታኣ ዘዝክረካ፣ ኩለንትናኣ ሰሓቢ። ሕጂ ከማን እንተዘይተጋግየ ኣብዛ ቅድመይ እያ ዘላ። ኣንታ ኣይተቐሽሸኒ እንዶ። ኣነ እኮ ቁም ነገር እየ ዝዛረበካ ዘለኹ። ኩሉ ናታ ብዝርዝር ኣዕልለኒ። ማለተይ ትደልዮም ነገራት፣ ትገብሮም፣ ገለ ኩሉ ማራ ዲቴይል ኣቲኻ። ኦ፣ ሕጂ ከቢድክያ። ግና ሕራይ። እንታይ ውራይ ዳ እዚ ኩሉ ኣረቅን ሽኮር ንግደ ድዩ ዋላ እንታይ? ኖ፣ ተስካር። ናይ ምንታይ ተስካር? ስቕ ኢልካ እዩ ወደይ ኤማ፣ ናይ ሴም ዓርከይ በርዝደይ ሎም መዓልቲ። ብሓቂ በሉ። ብሓቂ። ሴም እንኳዕ ሓጎሰካ። ሴም ዳ ተወሊዱ ድዩ? ማለት በርዝደይ ኣለዎ ድዩ? ዋ፣ ኣንታ እዚ ሕሙም እዩ በጃኻ ኢለካ። ዝረኸባ መዓልቲ ናተይ በርዝደይ ገብራ እዩ ዝማወት። ንዕማ ወደይ ኮፍ በሉ ስቕ ኢሉ እዚ ዝደልዎ ሽግር። ሕራይ እምበኣር፣ ክቡራት ዕዱማትና፣ መደብና ሕጂ ክንጅምር ኢና። ዕድሜና ኣኽቢርኩም ናብዚ ምምጻእኩም ብልቢ እየ ዘመስግን። እወ፣ ሓቂ እዩ ሴም ዓርከይ። መቸስ ከም ትፈልጡና፣ ንሕና ከምዚ ዓይነት ኣጋጣሚ ተጋዲፍና ኣይፈልጥን እዩ። ከምዚ ዝበለ ዓርከ መሓዛ ካብ ምትእኽኻብ ከኣ ንሕና ድሕር ኣይንብልን። ሕጂ መደብና ክንጅምር ኢና። እወ፣ እምበኣር እዚ ናይ ሎማዓንቲ ፕሮግራምና ብሓደ ጌም ኢና ክንጅምሮ። ነቶም ናይ ክብሪ ዕዱማትና ኣማንን ኣርሴማን ናብ መድረኽ ይዕድሞም ኣለኹ። ብድምቕ ዝበለ ጣቕዒት። ናይ ምንታይ እቲ መደብ ግን እኮ ኣይነገርኩምና። ደሓን ኣታ ኤማ፣ ንዓ እንዶ ክንነግረካ እንዲና፣ ምስ መጻኻ ክትፈልጦ ኢኻ። ብልክዕ ዘይፈለጥናዮ መደብ ብኸመይ ንኸፍቶ? ክትፈልጥዎ እንዲኹም፣ ንዕመ ጥራይ ተስኡ። ንዕሙ ተስኡ። ሓራይ ጽቡቕ። ሕጂ መደብና እንዳቐጸለ እዩ ዝኸይድ ዘሎ። ሕጂ ድማ ናብቲ ጌም ክንኣቱ ኢና። መዕመት እሞ ሃበለይ ሴም ሓወይ። ራይት። ሕጂ ጸወታ እንታይ ይመስለኩም? ኤማ ምሳይ ኣለኻ ዲኻ? እታ ውድድር እቲኣ ካብዚኣ ናብዛ ላዕሊ ምጭማት እያ። ናብታ ነገር ኣብኣ ደላ ማለት እዩ። ሕጂ ምጭማት እዩ። እዚ ውድድር እዩ። ሽልማት እውን ኣለዎ። ሸሽዱሽተ ዕድል ክወሃበኩም እዩ። ጸወታ ክጅምር እዩ። ዓይንኹም ክንዕምተኩም። ኣርሴማ። መሻኸትያ ዶ? መሻኸትያ ሂብካዮም፣ መሻኸትያ ጽቡቕ። ሓራይ፣ ጸወታና ክጅምር እዩ። ናብ ናይ ጸወታ መስመር ክትሕዚ ኢኺ ኣርሴማ፣ ናብዚኣ ኣርሴማ፣ ኣርሴማ ናብዚኣ። ሓራይ፣ ጽናሕ፣ ጽናሕ፣ ኤማ፣ ጽናሕ፣ ኤማ፣ ጽናሕ፣ ጽናሕ፣ ኤማ፣ ጽናሕ፣ ኤማ፣ ኣይታወቕ፣ ኣይታወቕ፣ ኤማ። ሓራይ፣ ሕጂ ኣርሴማ ትፍትን ኣላ፣ ሞራል ንኣርሴማ። ኣርሴማ ኣብ ቅድሜኺ ኣላ ስእሊ፣ በሊ ሕጂ ተኩሲ፣ ፊትኪ። ኣልዕል፣ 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 ኣልዕል። ኣርሴማ፣ ኣርሴማ፣ ኤማ፣ ኤማ፣ ኤማ። ጽናሕ፣ ኤማ፣ ጽናሕ። ጽናሕ፣ ኤማ። ኤማ፣ ሪቶ፣ ፊት ሪቶ፣ ንፊትካ፣ ሪቶ። ፊት ንፊትካ። ሕጂ ናብዚ። ኤማ። ኣታ ናበይ ገጽካ እዩ ዝወሮ፣ ናበይ ዝወሮ? ኣረ። ተኩስ! ናይ ብሓቂ፣ ሕጂ ድማ ቀጺላ ትመጸና ተወዳዳሪት። እታ ሻድሸይቲ ናይ መጨረሻ። ብሓቂ። ሕጂ ኣርሴማ ናይ መወዳእታ ፈተነ። ናይስ፣ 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 ናይስ። እንታይ ትገብር ኣለኻ? እስከ ብዙሕ ኢለካ ንዐይ። ሕራይ እምበኣር፣ ናብቲ ዝቕጽል ፕሮግራምና ኢና ክንከይድ። መቸም ከም ንፈልጦ ኣብ ዓለም ሕማቕን ጽቡቕን ነገራት ከጋጥም ንቡር እዩ። ነቶም ዝመጹ ኣጋጣሚ ከኣኒ ከከም ዝመጽዎ ምቕባል ኣገዳሲ ነገር እዩ። ሕጂ እቲ ቀንዲ ክብሎ ዘልየ ዘለኹ፣ ንስኻትኩም ከም ዓርከ መሓዛ ኣብ ንገብሮ ናይ ፍቕራዊ ይኹን ናይ በርዝደይ ጽምብላት ዓዲምናኩም መጺኹም ኣማዕሪግኩምና ኢኹም። ኣብ ብዙሕ ብዙሕ ፕሮግራማት፣ ንኣብነት ከም በዓል ሓድሽ ምግዛእ ጫማ ኣዳም፣ ምቕባል ደሞዝን ካልእን ዝኣመሰሉ ፕሮግራማት ዓዲምናኩም መጺኹም ኣማዕሪግኩምና ኢኹም። ናይ ሎማዓንቲ ፕሮግራምና ግን ፍልይ ዝበለ እዩ። ምኽንያቱ እዚ ኣጋጣሚ እዚ ናይ ደበስ እዩ፣ ናይ ሓዘን ኣጋጣሚ ማለት እዩ። ይኹን ደኣ እምበር ዝኾነ ይኹን ጉዳይ ኣመሳሚስና ናይ ምድማቕ ተውህቦ ከኣ ኣለና፣ ኣነን ኣዳምን ዓርከይ። ብዝኾነ እዚ ናይ ሎማዓንቲ ፕሮግራም ኣብ ናይ ኣማንን መለይን ዝነበረ ፍቕራዊ ዛንታ ትራጀዲ ኣወዳድእኡን ዝምልከት ሕጽር ዝበለት ጽሕፍቲ ሒዝልና ዝመጽእ ኣዳም እዩ። ናብ መድረኽ መጽእ ኣሎ። ድምቕ ዝበለ ጣቕዒት ሃብለይ። የቐንየለይ፣ የቐንየለይ፣ የቐንየለይ። ሓጺር ታሪኽ ፍቕሪ ኣማንን መለይን። ሓውና ኣማን ካብ ዕለታት ሓደ መዓልቲ ኣብ ሓደ ካብ ዓመታት ካብ ፍቑራት ስድርኡ ኣብ ኣስመራ ተወሊዱ። እዚ ኳዕናን መንእሰይ ገና ካብ ህጻንነቱ ልዑል ናይ ምፍቃር ተውህቦን ዝንባለ ከም ዝነበሮ ፈለጥቱ የዘንትውሉ። ናይዚ ኣብነት ክጠቕሱ እንከለዉ ድማ ንኹለን ኣብ ገዛውቱ ዝነበራ ኣንስቲ ማማ እንዳበለ ይጽውዐንን የቀባጥረለንን ከም ዝነበረ እዩ። ህጻን ኣማን ንኹለን እዘን ኣዴታት ናይ ውሉድ ፍቕሪ እንዳርኣየ ከይቆረራ ከም ዝነብራ ገይርወን እዩ። ኣማን ከምዚ እንዳበለ ንብር ጸኒሑ፣ ዕድሚኡ ንዓቕሚ ኣዳም ኣብ ዝበጽሓሉ ምስ ሓንቲ መለይ ዝተባህለት ጎርዞ ኣብ ፍቕሪ ወደቐ። ይቕሬታ። ነዚ ዘለዎ ዝንባለን ክእለትን ኣወሃሂዱ ድማ ኣብ መጻወዲኡ የእተዋ። ኣማን ነዛ ፍቕሪ ዘይርድኣ ጎርዞ ን5 ዓመታት ደኺመ ከይበለ ፍቕርን ግጥምን ክልግሰላ ጸኒሑ እዩ። በዚ ኣደናቒ ኣበርክቶኡ ድማ ብተደጋጋሚ ብሉጽ ኣፍቃሪ ናይዚ ዓመት ዝብል ሽልማት ክጓናጸፍ ክኢሉ እዩ። ከም ሮሜዮ ፍቕረይ ዝብል ሳጓታት እውን ክረክብ በቒዑ እዩ። ኮይኑ ግና ከም ኢዱ ይረኸበን። ኣብ ዝሓለፈ ቀረባ ሳምንታት በታ ንኽንደይ ዓመት ዝተኸናኸና ከውሒ ዝልባ መለይን ክፉእ መጋብራ መሓዙተን ተጠሊሙ፣ ዘይናይ ኢዱ፣ ዘይማልሱ ረኺቡ። በቲ ዝሓደሮ ጓህን ሽግርን ድማ ብኣዕሩኽቱን እምንቲ መሓዝኡ ኣርሴማን ብዝተፈላለየ መንገድታት ክእለ ድሕሪ ምጽናሕ፣ ሕጂ ኣብ ዝሓሸ ኩነታት ይርከብ። ካብ ሕጂ ንደሓር ኩሉ ገዲፉ ደጊሙ ከፍቅርን ክፍቀርን ድማ በዚ ደበስና ጌርና ከነባራትዖ ንደሊ። የቐንየለይ፣ የቐንየለይ። ሕጂ እዚኦም ሲ ጥዑያት ትብሊ? እንታይ ኣምፅኡ ሕጂ ብቅድሚ ሰብ ክንዘረብ? ማራ ኬፍ ኣለዎም በጃኻ። ንስኻ ነቲ ጉዳይ ዘይኮነ ነቲ ዝበግሶም ዘሎ ሓልዮትን ዕርክነትን ርአ። ጽሉላት ግን ከኣ ደስ ዝብሉ ኣዕሩኽ እዮም። እሞ እዚ እንታይ ኣብ ቅድሚ ሰብ ሕጂ እዚስ መወራዘይ ተዘይኮይኑ ክገብራስ እንታይ ትርጉም ኣለዋ እዚኣ? ብውሽጥኻ ሒዝካዮ ሕርር ከይትብል ክጠቕመካ እዩ። ኩሉ ነገር ከፋኽሰልካ እዩ። እንታይ ሃብተይ? ምስኦም ኮንኪ እዛ ጉዳይ ሃንዲስክያ ድያ? ወሪድኒ። ተተሓሒዝና ክንመጽእ ጥራይ እዮም ነጊሮምኒ። ሕጂ ንስኻ ምክባድ ገዲፍካ ሰሓቕ ተዘናጋዕ ኸኣ። እንታይ እሞ ኣማራጺ ኣለና? ቀደሙ እኮ ኣዕሩኽ ኢና ዘይመረጽና። ብሉጻት ኣዕሩኽ ኣለዉኻ። ሕሰቦ እሞ ከማኻ ዓይነት ነይሮም ተዝኾኑስ ሕጂ ብከመይ ኩነታት ምሃለኻ መስለካ? ኣብ ሕክምና ዓራት ሒዝካ ንሳቶም ድማ ከቢቦምኻ መመሊሶም ሞራልካ እንዳተንከፉ ጸማንያ ምመሰልካ ነይርካ። እቲ ክንደይ ትዛረቢ? ከምኡ ዘይትመስሊ እምበር። ወሪድኒ። ናይ ፍቕርኻ በዓል ካብ በላዕና ናይ ዝሞተ ፍቕርኻ መዕጸዊ ሓዘን ክንበልዕ ግድን እዩ። እንታይ ትብሊ? ሓራይ እምበኣር፣ ሕጂ ድማ ብምቕጻል ምስዚ ናህና ኣጋጣሚ ትኸይድ ሓንቲ ጣዕመ ዜማ እያ ኣዳሊና ዘለና። ናይ ድምፃዊ ሜሮን እስቲፋኖስ፣ ወዲ ዘማች፣ ከም ፍቓድኪ ትብል ደርፊና ክንጋብዘኩም። ኩላትና እንሆ ፈረስ እንሆ ሜዳ ንብል ኣለና። ኩላትና ንስዕስዕ ኣለና። ዲጄ። ከም ፍቓድኪ ይኹን እንካብ መረጽክዮ፣ ፍቕሪ ትሕሰሚ ስኺ እኳ ኣለኽዮ። ከም ፍቓድኪ ይኹን እንካብ መረጽክዮ፣ ዘንቀደ ልብኺ ይምለስ ደይለዮ። ወያነ፣ ወያነ፣ ወያነ። ከም ፍቓድኪ ይኹን፣ ከም ፍቓድኪ ይኹን ሓላለይ። ከም ፍቓድኪ ይኹን፣ ከም ፍቓድኪ ይኹን ሓላለይ። ምርጫኺ እንካብ ኮነ ኺዲ ጥራይ፣ ከምኡ ምዃን ተፈቲኽስ ኩኒ ሕራይ። እንተ ኣነስ የለን የለን ዝብሎ የለን ብፍቕሪ እምበር ብግዲ እኮ ፍቕሪ የለን። በቃ ኦሮማይ እንካብ ወሰንኪ ክቐብጸኪ እየ ከም ዘይነበርኪ። ዋነ፣ ዋነ፣ ዋነ። በሊ ኪዲ ደሓን ሻሙ ክብሎ ይቕደወልኪ ዝጎደሎ። ኪዲ ናተይ ክቕበሎ እጥዓም ክምበር ልበይ ዝብሎ። ከም ፍቓድኪ ይኹን፣ ከም ፍቓድኪ ይኹን ሓላለይ። ከም ፍቓድኪ ይኹን፣ ከም ፍቓድኪ ይኹን ሓላለይ። ምርጫኺ እንካብ ኮነ ኺዲ ጥራይ፣ ከምኡ ምዃን ተፈቲኽስ ኩኒ ሕራይ። እንተ ኣነስ የለን የለን ዝብሎ የለን ብፍቕሪ እምበር ብግዲ እኮ ፍቕሪ የለን። በቃ ኦሮማይ እንካብ ወሰንኪ ክቐብጸኪ እየ ከም ዘይነበርኪ። ዋነ፣ ዋነ፣ ዋነ። ክቡራት ኣጋይሽ፣ እምበኣርከስ በዚ ኣጋጣሚ ዘውፃናዮ መግለፂ ክቐርብ እዩ። ሴም ክቐርበልና እዩ። ሴም፣ ሓራይ እምበኣር ናብቲ መግለፂ ቅድሚ ምኻደይ ኣቦታት ክምስሉስ ኣፍቃሪ ተተጠልመ፣ ኣፍቃሪት ተጠለመት፣ እቲ ነይቀንዖ፣ እቲ ነይእጉሞ ብሉ እሞ ደሓን ንዓት ዝሃብ ጥራይ እየ ክብል ዝኽእል። ብመጀመርታ እዚ መለይ ኣብ ልዕሊ ኣማን ሓውና ዝወሰደቶ ቅኑዕ ዘይኮነ ልብኻ ዝሰብር ስጉምቲ ኣረሜናውን ዘስካሕክሕን ምዃኑ ክንገልጽ ንፈቱ። ኣብ ዝኸደቶ ናይ ኢዳ ኣይትስኣን ኢልና ክንረግማ ይግባእ እኳ ተነበረ፣ ኮይኑ ግን ድሌት ኣማን ዓርክና ኣይፈቐዶን። ዝኾነ ኮይኑ ናይ ሓዘንን ጓህን እዋናት ክንሕልፍ ቀኒና። ሕጂ ሓዘንና ንዓጹ ኣለና። ብዝተፈላለየ መንገዲ ኣብዚ ሕማቕ እዋን ምሳና ዝጸናሕኩም ብልቢ ነመስግነኩም። ብፍላይ ንኣርሴማ ንኹሉ ተሓገዝኪ ካብ ልቢ ነመስግን። ከምኡ እውን ንቲና ተርነር ብተመሳሳሊ። ነዞም ሎሚ ምሳና ዝተሳተፍኩም ሽኮርን ኣረቅን ዘበርከትኩም እውን ካብኡ ብዘይፍለ ብተመሳሳሊ ነመስግነኩም። በዚ መሰረት ካብዚ ዕለት እዚ ንደሓር እዚ ዝስዕብ ውሳኔታት ነመሓላልፍ። ሓደ፣ ኣማን ካብዚ ዕለትን ሰዓትን ጀሚሩ ግፉዕ ማለተይ ንጽል ሲንግል ምዃኑ፣ በዚ ኸኣ ብዝኾነት ጓል ኣንስተይቲ ክጥመትን ክጥምትን ናጻ ምዃኑ። ካልኣይ፣ መለይ ካብዚ ሰዓት እዚ ንደሓር ምሳና ዝኾነ ምትእስሳር ከም ዘይብላ፣ ንዝኾነ ትፍጽሞ ተግባራት ንሕና ተሓተትቲ ከም ዘይኮንና ክንገልጽ ንፈቱ። ሳልሳይ፣ መለይ፣ ካብዚ ዕለት እዚ ንደሓር ንዘጋጥማ ዘይተደልየ ጥንሲ ኣማን ይኹን ንሕና የዕሩኽቱ ተሓተትቲ ከም ዘይምዃንና። ኣርባዕተ፣ እዛ ጓል ከም ናይ ሽበራ ኣካያዲ ተቖጺራ ኣብ ዝተረኽበቶ ኤህ ኤህ ተባሂላ ክትሕለፍ። ሓምሻይ፣ መለይ ካብዚ ሎሚ ኣታዊ ዝኾነ ናይ ሽኮርን ኣረቅን ኣታዊታት ዝኾነ ዝብጽሓ ነገር ከም ዘይህሉ ክንገልጽ ንፈቱ። የቐንየልና። ሕራይ ክቡራት ኣጋይሽና፣ ሕጂ ኣማን ኣብ ዘለዎ ኮይኑ ናይ ደገፍ መልሲ ክህበና ብኽብሪ ንሓትት። እንታይ ክብል? ደሓን እሞ ካብ በልኩም ይኹን፣ ሕራይ በቃ ሓዘና ዓጺና ኣለና። ስምዓኒ፣ እንድያሞ ዓይና ምንሃርማ ብ100 ቅርሺ። ዋላ 200። ዋ፣ ዋ፣ እንድያሞ ኮይስ። ሃባ። እንታይ ዝገበረት ጓል ኢኹም ጌርኩም ትላገጹላ ኣለኹም? እዋ፣ ተዝኾነልና ደኣ ኣብዚ ምጺና ከማን ብዳርባ እምኒ ምኻረጅናያ ኔርና። እሞ ናይ ሕማም እዩ። ክነግረኩም ደይ ነምጽኣ፣ ንዓይ ከኣ ብጣዕሚ። ናትካዩ ናትካ፣ ናትካ ሰብ ዝገብረካ፣ ናትካ ኣብ ዝደለኻዮ፣ ናትካ ሰብ ዝገብረካ፣ ናትካ ኣብ ርሑቕ ዘሎ መስመስታ ኣይምሰልካ።